سلام كبرات تختاتلتي مدبنا كمي كأنيكم صبوق كتلو بعلمولو تسفاية مدباتنا كمي الله ريتوتاتكمن هاناتسي حساباتكمن كيباقاكم عكافلونا مغنياتو نسرحنا أزيو حقازن أما أزانن سلزخونا لو مدما كمتي اللمود بتاشعي كفال تمرتنا تراخيبنا علنامو بروخ مكتتال أبز حلفة كفال تمرتنا بزعباتن كساست نبرت مالت موبايل ديفايسز إنا تماهرنا أو زتكورنا لن النبرت دما تابلت إيبوك ريدر كمون سمارت فون كونا خلوة بزعبات تاتش سكرين ون قلو هد تزاريبنا نيرنا لو مدما كمتي لمود بتاشعي كفال تمرتنا بزعبا حفشاوي مردأتا اب اوبريتنج سيستم الزبلار استي كهلونا እዩ ማለት እዩ ስለዚ እዚ ኦፐሬቲንግ ሲስተም ወይ ድማ መእዘዝ ብልሓትን ጥቕምታቱን ክንርኢ ኢና What is an operating system? Operating system ኢልና እንጽውዖ እቲ ቀንድን ኣገዳስን ሶፍትዌር ኣብ ኮምፒውተርና እዩ ምናልባት ዊንዶውስ 10 ዊንዶውስ 8 ዊንዶውስ 7 Windows XP, Windows Vista, Ubuntu, Mac OS X كبهالو سمعهم تخونيهم زياتهم قال كابتون بزحات اوبريتنج سيستم بتوسخون موبايل تليفوناتنا ون ناي بعلن اندرويد ويدما iOS زبهالو اوبريتنج سيستم اللون اوبريتنج سيستم كوات بروغرامات كوينوم اب مونغو كمبيوترنان زكايدو كلهم نطفتات زمحادرون زكناونون يوم نابنت مولعن مطفئن كمبيوترنا محدرا بروغرامات محدرا ميموري محدرا انترنت كونكشن كمون محدرا النتورك وزت نطفتات بمنجدي اوبريتنج سيستم زمحادرون زكايدون قل نطفتات يوم The operating system job with ma srahna operating system. Operating system a computerna niztetsanu kalot softwareaten hardwareaten yemahadren surham bugubu kam zasalasulu dma yigebir. Computerna wali'na zitafalalayu srahat way programat am sarhalu zon programat netinay computerna مسارحي أكلات كان بعد processor memory hard disk تتقيمهم يوم ملأختي زلاوتون سرحم زسلاسلون كوينو دما از اوبريتنج سيستم يو نتي سرحم نمسلات زدليوم بروسيسور ميموري هارد ديسك نا اما حدره نفس وكف بروجرام بزغبا نخعي يحجزو مالتي عينتات ناي اوبريتنج سيستم حانت كمبيوتر كنجز اخلنا مبزحتو بزي درجاون كلن اوبريتنج سيستم تسعينن اقدمنين زمصانا مالتي ولاكو مبزحتنا نتي أقدمان تسعينن أوزمت أنا operating system نتكلم انتخونا أتو operating system ستان كمبيوتر تسعين أوزمت إجن upgrade كنجبرو كنا محيشو ويدما خنك إيروون نخلينا سلسته أزيام فلوتات أب عالم زلو operating system ناي كمبيوتر بمايكروسوفت زسرح مايكروسوفت ويندوز بهال operating system مالو ماك OS بهال بأبل كامباني دفري operating system مالو كمون لينكس ببهالو أزيام زتفلاليك operating system زحق open source دما علنا نابنت زبزقان وغن نريو زلنا ناي Windows 8 operating system بيمانا نريو زلنا دما ناي Mac OS X operating system زم أبزحج وان فريق زلو operating system graphical user interface اللوهم graphical user interface كان نبوه لنا GUI إلنا نبوه GUI ندهر إلنا graphical user interface ويدما GUI مالتنا إذن تايو اتي اب كمبيوترنا النريو بزتا فلالي بسئلي يخون buttons زوج أبا تريت مالتي تي اب كمبيوترنا نريو فيجوال زخونه تريت نوعينات جرافيكال يوزر انترفيس نبلو زلنا مالتي
graphical user interface እንታይ እዩ ዝሕግዘና ብማውስ ተጠቂምና ኣብ ዝተፈላለዩ icons ወይ ድማ buttons ከምኡውን ዝተፈላለዩ ሜኑ ክንከፍት ክንሰርሕ ከምኡውን ኩሉ ብንጹር ክረአየና ኣብ ኮምፒውተርና ዝኽእለና ኢንተርፌስ ስለዚ ዞም ሎሚ ዝፈርዩ ዘለዉ ኦፕሬቲንግ ሲስተምስ ብግራፊካል ዩዘር ኢንተርፌስ ዝወቀቡ ኮይኖም ኣይከም ቶም ናይ ቀደም ኦፕሬቲንግ ሲስተምስ ብኮማንድ ማለት ጸሊም ስክሪን ጥራይ ነይርዎም ከምኡውን ብኮማንድ እናፀሓፍና ኢና ትእዛዛት ነታ ኮምፒውተርና ንህባ ነርና ኣብዚ ሕጂ ሰዓት ግን ዝተፈላለየ ግራፊክስ ዝተፈላለየ ጽሕፈትን ከምኡውን ንጹር ዝኾነ ምስሊ ዘለዎ ኦፕሬቲንግ ሲስተምስ እዩ ዘሎ ማለት እዩ ከምዚ ንሪኦ ዘለና እዚ ብጸጋምና ዘሎ ናይ ዊንዶውስ 10 ኦፕሬቲንግ ሲስተም እዚ ብየማነይ ዘሎ ኸዓ እዚ ብኮማንድ ፕሮምፕት ኢልና ንፅውዖ ኮይኑ ናይ ቀደም ኮምፒውተራት ብከምዚ ዓይነት እናፀሓፍካ ኢኻ ኩሉ ስራሕ ተካይድ ነርካ ማለት እዩ ዝተፈላለየ ኦፕሬቲንግ ሲስተም ዝተፈላለየ ትርኢት ኣለዎ እንተኾነ እዞም ኦፕሬቲንግ ሲስተምስ እዚኣቶም ብቀሊል ኣገባብ ንኽንጥቀመሎም ተባሂሎም ስለ ዝስርሑ ብቐሊሉ ክንመሃሮምን ክንጥቀመሎምን ንኽእል ንኣብነት እዚ ኣብ ታሕቲ ንሪኦ ዘለና ብፀጋማይ ወገን ናይ ዊንዶውስ ኤክስፒ ኦፕሬቲንግ ሲስተም እዩ ኣብ ማእከል ዘሎ ናይ ዊንዶውስ 8 ኦፕሬቲንግ ሲስተም ብየማና ዘሎ ድማ ናይ ዊንዶውስ 7 ኦፕሬቲንግ ሲስተም ኩሎም ነናቶም ትርኢት ኣለዎም እንተኾነ ግን ብቐሊሉ ክንጥቀመሎም ንኽእል ማለት እዩ እቲ ኣብ ዓለም ሙሉእ ዳርጋ 80 ሚእታዊት ናይ ማርኬት ወኒኑ ዝርከብ ኦፕሬቲንግ ሲስተም እዚ ብማይክሮሶፍት ካምፓኒ ዝውነን ብዊንዶውስ ኦፕሬቲንግ ሲስተም ዝበሃል ኣብ መፋርቕ 1980ታት ዝተማህዘ እዩ ክሳብ ሎሚ ዝተፈላለዩ ቨርዥንስ ናይዚ ዊንዶውስ እዚ እናተዘርግሑ ክመፁ ፀኒሖም ኣለዉ ንኣብነት እዚ ኣብ መወዳእታ ዝዘርግሕዎ ብዊንዶውስ 10 ዝፍለጥ ኮይኑ ኣብ 2015 ዝተዘርግሐ እዩ ክሳብ ሕጂ ድማ ኣፕግሬድ እናገበርና ወይ ድማ እናመሓየሽና ንጥቀመሉ ዘለና እዩ ብቅድሚኡ ዝተዘርግሐ ዊንዶውስ 8 ከምኡውን ዊንዶውስ 8.1 ዝበሃሉ ነይሮም ኣብ 2012 ከምኡውን ዊንዶውስ 7 ኣብ 2009 ዊንዶውስ ቪስታ ኣብ 2007 ብቅድሚ ዊንዶውስ ቪስታ እውን ዝተፈላለዩ ካልኦት ኦፕሬቲንግ ሲስተምስ ነይሮም ከም በዓል ዊንዶውስ ኤክስፒ ዊንዶውስ ሚ ዊንዶውስ ኤንቲ ዝበሃሉ ካልኦት ብዙሓት ኦፕሬቲንግ ሲስተምስ እውን ነይሮም እዮም እዞም ዊንዶውስ ኦፕሬቲንግ ሲስተምስ ዳርጋ ኣብ መብዛሕትአን ኮምፒውተራት ሎሚ ተፃዒነን ስለ ዝመፁ ብቐሊሉ ሰብ ዝፈትዎምን ዝጥቀመሎምን ኣዝዮም ቀለልቲ ንምጥቀሞምን ስለ ዝከኣል ድማ ኣብ ዓለምና እቶም ሞስት ፖፑላር ዝኾኑ ኦፕሬቲንግ ሲስተም ክኾኑ በቂዖም ኣለዉ ማለት እዩ እዚ ብዊንዶውስ ኤክስፒ ተባሂሉ ዝፍለጥ ኦፕሬቲንግ ሲስተም እዩ ብድሕሪ ዊንዶውስ ኤክስፒ ዝመፀ ዊንዶውስ ቪስታ ዝበሃል ኦፕሬቲንግ ሲስተም ቀፂሉ ኣዝዩ ህቡብ ዝኾነ ዊንዶውስ 7 ኦፕሬቲንግ ሲስተም ድማ ነዚ ዝመስል ትርኢት ኣለዎ ድሕሪ ዊንዶውስ 7 ዝተዘርግሐ ዊንዶውስ 8 ዝበሃል ኦፕሬቲንግ ሲስተም እዩ እዚ ዋላ ኣብ ኖኪያ ሉሚያ ዝኣመሰላ ቴሌፎናት እውን ዝፀዓን ዝነበረ ኦፕሬቲንግ ሲስተም እዚ ሎሚ ንጥቀመሉ ዘለና ድማ ኣብዚ ሕጂ ሰዓት ብዊንዶውስ 10 ዝፍለጥ ኦፕሬቲንግ ሲስተም ኮይኑ ከምዚ ዓይነት ትርኢት ዘለዎ እዩ እቲ ብኻልኣይ ደረጃ ብዙሓት ተጠቀምቲ ዝጥቀሙሉ ኦፕሬቲንግ ሲስተም ድማ ማክ ኦፕሬቲንግ ሲስተም ይበሃል እዚ ቀደም OS X ተባሂሉ ዝፍለጥ ዝነበረ ኦፕሬቲንግ ሲስተም ኮይኑ ብኣፕል ዝበሃል ካምፓኒ ዝፈሪ ማለት እዩ
ዳርጋ ኩለን ዘን ብማኪንቶች ዝበሃላ ኮምፒውተራት ወይ ድማ ማክስ እዚ ማክ ኦፕሬቲንግ ሲስተም ይጥቀማ ገለ ብናይ ማክ ኦፕሬቲንግ ሲስተም ቨርዥንስ ኣብ ንሪኤሉ ድማኒ ሞጄቭ ዝበሃል ማክ ኦኤስ ኣብ 2018 ዝፈረየ ከምኡውን ሃይ ሴራ ዝበሃል ኣብ 2017 ከምኡውን ሴራ ማክ ኦኤስ ዝበሃል ድማ ኣብ 2016 ዘርጊሖም ምንባሮም ይፍለጥ እቲ ሞጄቭ ንብሎ ዘለና ልክዕ ከምዚ ንሪኦ ዘለና ነዚ ዝመስል ትርኢት ዘለዎ እዩ እዚ ድማ እቲ ሃይ ሴራ ዝበሃል ኦፕሬቲንግ ሲስተም ናይ ማክ ኦኤስ እዩ ዓለም ለኻዊ ጸብጻባት ምርኩስ ብምግባር እቶም ማክ ኦኤስ ዝበሃል ኦፕሬቲንግ ሲስተም ዝጥቀሙ ተጠቀምቲ ካብ 10 ሚእታዊት ካብቲ ኣብ ዓለምና እንጥቀመሎም ኦፕሬቲንግ ሲስተምስ ጥራይ ይሽፍኑ እቶም ዊንዶውስ ኦፕሬቲንግ ሲስተም ዝጥቀሙ ተጠቀምቲ ድማ ልዕሊ 80 ሚእታዊት ካብቲ ኣብ ዓለምና እንጥቀመሉ ወይ ድማ ካብ ሕብረተሰብና ካብ ኮምፒውተር ተጠቀምቲ ይሽፍን ማለት እዩ ናይዚ ቀንዲ ምኽንያት ተባሂሉ ዝፍለጥ ድማ ዘን ብኣፕል ዝፈርያ ኮምፒውተርስ ዘን ማክ ማለት እዩ ኣዝየን ብዋጋ ክቡራት ብምዃነን እዩ ስለዚ ዝበዝሐ ሰብ ንዓታተን ስለ ዘይዕድገን ዳርጋ እቲ ዝበዝሐ ሰብ ናይ ዊንዶውስ ኦፕሬቲንግ ሲስተም ዝተጻዕና ኮምፒውተራት እዩ ዝመርፅን ዝዕድግን እንተኾነ ግን እቲ ብማክ ኦኤስ ዝፈሪ ኦፕሬቲንግ ሲስተም ኣዝዩ ጽቡቕ ዝኾነ ትርኢት ከም ዘለዎን ኣብ ልዕሊ ከም ዘለዎ ድማ ይፍለጥ እዚ ንሪኦ ዘለና ናይ ማክ ኦኤስ ኦፕሬቲንግ ሲስተም ትርኢቲ ወይ ድማ እቲ ግራፊካል ዩዘር ኢንተርፌስ ወይ ድማ እቲ ግዊ ኢልና ዝፅዋዕናዮ ነዚ ይመስል እቲ ብሳልሳይ ደረጃ ተቐሚጡ ንረኽቦ ኦፕሬቲንግ ሲስተም ድማ ሊናክስ ተባሂሉ ዝፍለጥ ኦፕሬቲንግ ሲስተም እዚ ኦፕሬቲንግ ሲስተም እዚ ኦፕን ሶርስ ወይ ድማ ብነፃ ክንረኽቦ እንኽእል ኦፕሬቲንግ ሲስተምስ ኮይኖም ኣዝዮም ብዙሓት ዓይነት ኣብ ትሕቲ ሊናክስ ዝጥርነፉ ዲስትሪቢሽንስ ናይ ሊናክስ ዲስትሪቢሽን ኦፕሬቲንግ ሲስተምስ ኣለዉ ኣብዚ ሊናክስ ቤዝድ ኮይኖም ዝተሰርሑ ዝተፈላለዩ ኦፕሬቲንግ ሲስተምስ ኣለዉ ማለት እዩ ሕጂ እቶም ብዊንዶውስ ኦፕሬቲንግ ሲስተም ከምኡውን ማክ ኦኤስ ኦፕሬቲንግ ሲስተም ንብሎም ዘለና ብናይ ብሕቲ ትካላት ዝውነኑ እዮም በዝንጻር እቶም ናይ ሊናክስ ኦፕሬቲንግ ሲስተምስ ድማ ኦፕን ሶርስ ወይ ድማ ብነፃ ክንረኽቦም እንኽእል ኦፕሬቲንግ ሲስተምስ እዮም ዓለም ለኻዊ ጸብጻባት ምርኩስ ብምግባር እቶም ናይ ሊናክስ ኦፕሬቲንግ ሲስተም ዝጥቀሙ ተጠቀምቲ ትሕቲ 2 ሚእታዊት ካብቲ ኣብ ዓለም ሙሉእ ዘለዉ ተጠቀምቲ ምዃኖም እዩ ዝንገር እንተኾነ ዝበዝሓ ሰርቨርስ ግን ናይ ሊናክስ ኦፕሬቲንግ ሲስተም ከም ዝጥቀማን ናይዚ ምኽንያት ድማ ሊናክስ ኦፕሬቲንግ ሲስተም ኣብ ሰርቨር ኣዝዩ ቀሊል ምዃኑን ብቐሊሉ ድማ ካስተማይዝ ክትገብሮን ክትጥቀመሉን ስለ ትኽእል እዩ እዚ ንሪኦ ዘለና ብኡቡንቱ ዝፍለጥ ናይ ሊናክስ ኦፕሬቲንግ ሲስተም ነዚ ይመስል እዚ ንሪኦ ዘለና ድማ ሊናክስ ሚንት ተባሂሉ ዝፅዋዕ ናይ ሊናክስ ኦፕሬቲንግ ሲስተም እዚ ንሪኦ ዘለና ድማ ካሊ ሊናክስ ተባሂሉ ዝፍለጥ ኮይኑ መብዛሕትኦም እዞም ሃከርስ ዝጥቀምሉ ኦፕሬቲንግ ሲስተም እቲ ብራብዓይ ደረጃ ተሰሪዑ ንረኽቦ ኦፕሬቲንግ ሲስተም ድማ ክሮም ኦኤስ ተባሂሉ ይፍለጥ እዚ ክሮም ኦኤስ ተባሂሉ ዝፍለጥ ኦፕሬቲንግ ሲስተም ብጉግል ካምፓኒ ዝተሰርሐ ምዃኑ ከምኡውን ኣብ ሊናክስ ተመርኪሶም ዝሰርሕዎ ኦፕሬቲንግ ሲስተም መብዛሕተን እዘን ክሮም ቡክ ተባሂለን ዝፍለጣ ኮምፒውተራት ድማ እየን ዝጥቀማሉ
እዚ ኦፕሬቲንግ ሲስተም ንዌብ አፕስ ወይ ድማ ብኢንተርኔት ንዝሰርሑ አፕሊኬሽንስ ራዩ ራን ዝገብር هراي مبار قصيلنا نريو دماني operating system for mobile device ريتا كساب حجي كنزاربولهم زصنحنا operating systems ن اب كمبيوترات دصعانو مالت اب ديسكتوب كمون اب لابتوب دصعانو operating systems سينا هنرصنينا زتفلاليا موبايل ديفايسز ወይ ድማ ዘን ሞባይል ቴሌፎናትና ድማኒ ከም ቴሌፎናት ኮና خلا ወይ ታብሌት ኮምፒውተርስ ወይ ድማ ዘን MP3 ፕሌየርስ ዝተፈላልየ ካብ ዝናይ ዴስክቶፕ ኤንድ ላፕቶፕ ኦፕሬቲንግ ሲስተም ወፃኢ ንዓን ተባሂሉ ዝስራሕ ኦፕሬቲንግ ሲስተም እን ዝጥቀማ መብዛሕተን ሞባይላትና ኦፕሬቲንግ ሲስተም ዝጥቀማሉ እዚ ናይ አፕል iOS ኣለና ብፍላይ ዘን አይፎን እንተዳ ኮይነን አፕል iOS ን ዝጥቀማ እተን ካልኦት ድማ እተን ዝበዝሓ ድማ ጉግል አንድሮይድ ዝበሃል ኦፕሬቲንግ ሲስተም ይጥቀማ ማለት እዚ ንሪኦ ዘለና እቲ iOS ኦፕሬቲንግ ሲስተም ኣብ አይፓድን ከምኡውን ኣብ አይፎን ንጥቀመሉ እዩ እዚ መብዛሕትና ንጥቀመሉ ኦፕሬቲንግ ሲስተም ከዓ አንድሮይድ ኦፕሬቲንግ ሲስተም ከዓ እዚ ማለት እዩ زم الموبايل تباهلهم زتسرح operating systems لك خمتهم اب كمبيوترنا نتقملهم operating systems ازيو بوزح سرحات كسالطولنا زخولو عينت ايكونو كمون اب كمبيوترنا نتقملهم سوفتويرات ران كغبروم اب موبايلنا كم دتصعانو كم زسرحو غبروم ايكولونم اب موبايلنا نتقملهم كال عينت ابلكيشنز يم اب كمبيوترنا نتقملهم دما كالا عينت applications انتخونا زمناي موبايلنا applications زتفلاليو سرحات كنعملهم نخلينا مالتي استفلالي فيلمات كنريلهم انترنت براوز كنقبر كالندر سيت كنقبر ومانيش كنقبر استفلاليو جيمز كنتعاود زخولنا زتفلاليو applications اللهم بسالساي درجة نريو دماني server operating systems نسيرفر توهيلهم دسرحو operating system دما فولياتهم لك اعتمام كمبيوترنا زرعنيهم operating systems نساتهم نسيرفر كنتقاملهم اين خلينا نكمبيوتراتنا توهيل تسرحة operating system نسيرفر زقلقلولو operating system ببيني نسيرفر توهيلهم دسرحو operating systems بمايكروسوفت زفريو ويندوز سيرفر تباهيلهم دصوع اوبريتنج سيستمز አለው كمون OS X سيرفر زبال دما بابل كامباني زفري ن سيرفرز تباهيلو زدال اوبريتنج سيستم አለው ካልኦት ናይ ዩኒክስ ኤንድ ሊናክስ ቤዝድ ዝኾኑ ኦፕሬቲንግ ሲስተምስ ናይ ሰርቨር ድማ አለው ከም በዓል ሰንት OS red hat زعمسلو استفعلاليو كالوت operating systems አለው እዚ بيمان وغن نريو زلنا Windows Server 2012 ዝብለና ዘሎ ናይ በማይክሮሶፍት ካምፓኒ ዝፈሪ ንሰርቨርስ ተባሂሉ ዝስራሕ operating system እዚ ልክ ከምቲ Windows 8 Windows 7 Windows 10 እናበሉ ንዴስክቶፕ ንላፕቶፕ ዝሰርሖ ንሰርቨርስ ውን ኣዝዩ فلوت زهونا operating systems يفريهم مايكروسوفت مالتي Windows Server 2012 Windows Server 2012 R2 Windows Server 2016 Windows Server 2019 እናወሉها ሳጂ ይخدلو مالتي ናይሎሚ ትምርትና ብዛዕባ ኦፕሬቲንግ ሲስተም ዝብል ነይሩ በሐፈሻ ኦፕሬቲንግ ሲስተም እንታይ ምዃኑን ጥቅምታቱን ተማሂርና ከምኡውን ኣብ ኮምፒውተራትና ሞባይላትና ከምኡውን ንሰርቨራት ንጥቀመሉ ኦፕሬቲንግ ሲስተም ኩሉ ነንበይኑ ምዃኑ ሪና ኣለና ማለት እዩ ስለዝተኸታተልኩምና ዚና ነመስግን ዝቕፅል ትምርትና understanding applications ዝብል ክኸውን እዩ ኣብ ቀጻሊ ይረኽበና ቻው